እዚ ድምፂ ራድዮ ኤረና እዩ። ዝኸበርኩም ሰማዕትና፣ ዕለታዊ ዜና እንሆ። ኢራን ኣብ ቀይሕ ባሕሪ ዘለዋ ህላዌ ኣብ እተስፋሓሉ ዘላ እዋን ንሓንቲ ካብ ናይ ንግዲ መራኽባ ካብ ቅርሰና ባሕሪ ከም ዘድሓነት ገሊጻ። ምኽትል ኣዛዚ ባሕርያ ኢራን ኣድሚራል ሙስጦፋ ታጀዲኒ ኣብ ዝሃቦ ጋዜጣዊ መግለጺ፣ ሳላ ኣብ ቀይሕ ባሕሪ መራኽብ ኲናት ምውፋርና ካብ ሓደጋ ሰብን ንብረትን ድሒና ክብል ገሊጹ። ኢራን ናይ ስለያን ኲናትን መራኽብ ኣብ ቀይሕ ባሕሪ ምውፋራ ኣሜሪካ ብትርከበን ሃገራት ምዕራብ ከቢድ ሻቕሎት ፈጢሩ ምህላው ብተደጋጋሚ ክግለጽ ጸኒሑ እዩ። ኣድሚራል ሙስጦፋ መግለጺኡ ብዛዕባ እታ ካብ መጥቃዕቲ ዝደሓነት ዝበላ መርከብ ኮነ ጽዒናቶ ዝነበረት ንብረት ዝርዝር ሓበሬታ ኣይሃበን። ኢራን ንኣህጉራዊ ሕጊ ባሕርያ ተኸቲላ ኣብ ህንዳዊ ውቅያኖስን ወሽመጥ ዓደንን ክካየድ ዝጸንሐ ቅርሰና ባሕሪ ብዓወት ክትከላኸሎ ጸኒሓ እያ ዝብሉ ኣዘዝቲ ሰራዊት እታ ሃገር ብሃገራት ምዕራብ ተቐባልነት ስኢኑ እዩ ጸኒሑ። ብፍላይ ካብ ጅቡቲ ጀሚሩ ክሳብ ግብጺ ተዘርጊሑ ዘሎ ሓይሊ ባሕሪ ናይ ዝተፈላለያ ሃገራት ምዕራብ ኣብ ተመሳሳሊ ዕላማ፣ ማለት ኣንጻር ቅርሰና ባሕሪ ተዋፊሩ እኳ እንተሎ፣ ህላዌ ኢራንን ቻይናን ኣብ ቀይሕ ባሕሪ ግና ከም ስግኣት ክረኣይ እዩ ጸኒሑን ዘሎን። ፈደራላዊ መንግስቲ ኢትዮጵያን ህወሓትን ቀጥታዊ ዝርርብ ከም ዘካየዱ ሕብረት ኣፍሪቃ ገሊጹ። እዚ ንመጀመርያ ግዜ ከም ዝተኻየደ ዝግለጽ ዘሎ ቀጥታዊ ዝርርብ ኣቐዲሙ ዝተፈጸመ እኳ እንተኾነ፣ እቲ ሕብረት ብሓሙስ 11 ነሓሰ እዩ ወግዓዊ ገይርዎ። መንግስቲ ኢትዮጵያ እቲ ዘተ ሰላም ብመንጎኝነት ሕብረት ኣፍሪቃ እንተተማእኪሉ፣ ኣብ ዝኾነ እዋንን ቦታን ክዘራረብ ድሉው ምህላው ክገልጽ እንከሎ፣ ህወሓት ብፕረዚደንት ኬንያ ኡሁሩ ኬንያታ ክምእከል እዩ ክጠልብ ጸኒሑ። ብተወሳኺ፣ ዝኾነ ዝርርብ ቅድሚ ምጅማሩ፣ መሰረታዊ ህዝባዊ ኣገልግሎታት ኣብ ትግራይ ክጅምር ዝብል ዝርከቦ ቅድመ ኩነት ምቕማጡ ይዝከር። ፍሉይ ልኡኽ ሕብረት ኣፍሪቃ ኣብቲ ዞባ ኦሉሴጉን ኦባሳንጆ፣ ኣብ መንጎ ፈደራላዊ መንግስቲ ኢትዮጵያን ህወሓትን ቀጥታዊ ዝርርብ ንምጥጣሕ ምስ መራሕቲ ክልቲኦም ወገናት ክዘራረብ ጸኒሑ እዩ። ሕብረት ኣፍሪቃ ብዕለት 4 ነሓሰ ብዘውጽኦ መግለጺ፣ ወኪል ክኾኖ ዝመዘዞ ኦባሳንጆ፣ ክልቲኦም ወገናት ብቐጥታ ንኽራኸቡ ዝገበሮ ጻዕሪ ሞጒሱ። እቲ 10 መዓልቱ ዘሕለፈ መግለጺ ሕጂ እዩ ናብ ህዝቢ ዝዝርጋሕ ዘሎ። እንተኾነ፣ ወሃብ ቃል ህወሓት ጌታቸው ረዳ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ቀጥታዊ ዝርርብ ኣይተኻየደን ክብል ቃል ሂቡ። ንሱ ብተወሳኺ፣ እቲ ብሕብረት ኣፍሪቃ ዝተዋህበ መግለጺ ውጹእ ሰንዓ እዩ ክብል ገሊጽዎ። ኣብ ኬንያ ብዝተኻየደ ምርጫ፣ ካብ 47 ኣመሓደርቲ ዞባታት ብውሕዱ ሸውዓተ ደቂ ኣንስትዮ ተመሪጸን ምህላወን ካብታ ሃገር ዝተመሓላለፈ ዜና ኣመልኪቱ። ኣብ ዝሓለፈ ሓፈሻዊ ምርጫ ሰለስተ ደቂ ኣንስትዮ ጥራይ ምዕዋተን ዘዘኻኸረ ኮሚሽን ምርጫ እታ ሃገር፣ ኣብ ብቕዓት ምምሕዳር ደቂ ኣንስትዮ እምነት ህዝቢ እናዓበየ ይመጽእ ኣሎ ክብል ገሊጽዎ። ኣብ ሃገራዊ ባይቶ እውን ካብ 290 ወናብር ሽዱሽተ ብደቂ ኣንስትዮ ተወሲዱ ምህላው ዝገልጹ ጸብጻባት እታ ሃገር፣ ከድምጹ ካብ ዝተመዝገቡ ዜጋታት ፍርቀን ደቂ ኣንስትዮ እንከለዋ፣ ናብ ስልጣን ክመጻ ካብ ዝወዳደራ ግና ድምጺ ደቂ ኣንስትዮ ክረኽባ ኣይጸንሓን። ውጽኢት ምርጫ ተዓዋቲ ፕረዚደንት ክሳብ ዝግለጽ፣ ህዝቢ እታ ሃገር ናዕቢ ከይለዓል ኣብ ስግኣት ከም ዘሎ ማዕከናት ዜና ዓለም የመልክታ። ብፍላይ ሕጹይ ተወዳዳሪ ዊልያም ሩቶ እንተዘይተዓዊቱ፣ ናዕቢ ክለዓል ይኽእል እዩ ዝብል እምነት ኣብ ዝበዝሐ ህዝቢ ኬንያ ሰሪጹ ይርከብ። ተጣበቕቲ መሰላት ኬንያ ውጽኢት ምርጫ ኣብ ዝተነግረሉ ኣብ ተመሳሳሊ መዓልቲ፣ ቃለ መሓላ ዕዉት ፕረዚደንት ክካየድ ዝጠልብ ጥርዓን ናብ ላዕለዋይ ቤት ፍርዲ እታ ሃገር ኣቕሪቦም ኣለዉ። ቀንዲ ምኽንያት ናይዚ፣ ድሕሪ ውጽኢት ምንጋሩ ክስዕብ ንዝኽእል ሕንፍሽፍሽ ንምውጋድ ምዃኑ እቶም ተጣበቕቲ መሰላት ብሓባር ኣብ ዘውጽእዎ መግለጺ ኣመልኪቶም። ብሰንኪ ተመሳሳሊ ስግኣት፣ ሓድሽ ዓመተ ትምህርቲ ክጅምራ ዝተዳለዋ ቤት ትምህርታት እታ ሃገር፣ ውጽኢት ተነጊሩ ህዝቢ ክሳብ ዝረጋጋእ ወይ ስግኣት ናዕቢ ክሳብ ዝእለ ተዓጽየን ክጸንሓ ትእዛዝ ተመሓላሊፉ ኣሎ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።